ሰላም ንዓኹም ይኹን ተኸታተልቲ ሜሎዲ ቲቪ። መቸም ሎማዓንቲ ቫላንታይን ደይ መዓልቲ ፍቑራት እዩ። ኣብዛ ሰዓት እዚኣ ሓደ ሓደ ከምዚ ከማይ ገዲፍካ ሲንግል ክትረክብ ብጣዕሚ ብጣዕሚ ኣሸጋሪ እዩ። እዛ ኩላ ጎደና ፍቑራት እያ መሊኣታ ዘላ። በዚ ምኽንያት ድማ ናይ ሎሚ መደበይ ኣብ ፍቑራት ዘተኮረ እዩ። ስለዚ እዞም ንሪኦም ዘለና ኣብዚ ጎደና ፍቑራት ነንሕድሕዶም ይፋለጡ ዶ ወላስ? እዛ መደብ ክትምልሱያ ተፈደሉ። መጀመርታ እንኳዕ ኣብዚ ኣብቅዓና። ሽም መን? ኣርካን። ኣርካን። ፍጹም ይበሃል። ሰላም። ኣቤል ያዕቆብ ይበሃል። ፍረውሊ ኣረፋይነ። ምስጋና። ሊድያ። ኣብ ፍቕሪ ክንደይ ኢኹም ጌርኩም? 2008 ተመርዒና፣ ክሳብ ሕጂ ከዓ ኣብ ሓዳር ኣለና። ቅድሚ ኣብ ፍቕሪ ክንደይ ጌርኩም? ቅድሚኡ ከዓ ሓደ 3 ዓመት ጌርና። መጀመርታ እንኳዕ ናብዚ ኣብቅዓና። በዚ ኣጋጣሚ ከየመስገንኩኹም ክሓልፍ ኣይደልን፣ ፍቓደኛታት ምዃንኩም ማለት እዩ። ሕራይ። ኣብ ፍቕሪ ክንደይ ዓመት ጌርኩም? 2 ዓመትን 6 ወርሕን ገጽና። ኦ፣ 2 ዓመትን 6 ወርሕን ቀሊል ኣይኮነን። 1 ዓመት። 12 ዓመት ኣብ ሓዳር ጌርና። 12 ዓመት። ቅድሚኡ ከዓ ኣብ ፍቕሪ 2 ዓመት ጸኒሕና። ክልቲኣን ኣሕዋት ኢኽን መስለኒ። እወ፣ ኣሕዋት ኢና። ኩላ ሎማዓንቲ ምስ ፍቑራት እያ ክትዛወር ኣምስያ፣ ንስኽን ፍልይ ዝበልክን ኣሕዋት ኢኽን። ደይብልክን ዲኽን ግን ወላስ ከይትስለያ ኢኽን ደሊኽን? ሲንግል። ክልቲኣን ሓቂ። እዋ፣ ብዘይ ምሕሳብ። እዋ። ቫላንታይን ደይ ከመይ ተስተማቕሮ ኣለኻ? ሕጂ እዚ ቫላንታይን ደይ፣ ኣነ ንሃና ብጣዕሚ እየ ፈትዋ። መዓልቲ ፍቑራት ክብላ ደሊ፣ እሳ ደስ ይብላ ነይሩ። ሃና ኣፍቃሪትካ እያ። እንታይ ካልእ ሒዝካዮ ወጻኻ? ሕጂ ኣብ ጣዕመን ቅን ስራሕ ኮይና፣ ቢዚ ኮይና ገለ። ስራሕ ኮይና፣ ቢዚ ኮይና ምሽ? እምበር ሓሲብካላ ነይርካ። እዋ። መንኩም እዩ ንፍቕሪ ሓቲቱ? ክልቴና። ክልቴና። ክልቴኹም ኣብኡ ከለኹም ኢኹም ተባዲኹም። ጽቡቕ። ምን እያ? ሓቲትና እኳ ዘይኮነስ ደሊና ኢና ኣቲና ክልቴና። ኦኬ፣ ኣይተሓታትኩም፣ ተደላሊኹም ኢኹም ኣብኡ ከለኹም። ብውሽጥና ጸኒሓ ክልቴና። ቶግ ኣይበልናያን ግን። ኣብኡ ከለኹም ኢኹም። ኣብኡ ከለና ወዲና። ቤላ። ክልቴና ማዕረ ይጸንሕ። ኣብኡ ከለኹም ተናቢብኩም ማለት እዩ። ኣቤ ሓቲቱ። ኣነ ሓቲቱ። እሱ ሓቲቱ። ሕጂ ንስኹም ኩሉ ሪኢኹም ኢኹም። ሕጂ ኣብ ህይወት ሲንግል ዶ ይሓይሽ ወላስ ካፕል? ፈለማ ከይተመርዓ ከለኻ ሲንግል ሪስፖንሲቢሊቲ ስለ ዘይብልካ ኖርማል መስለካ ኸውን። ደሓር ኣብ ሓዳር ምስ ኣተኻ ግን መቐረቱ ትፈልጦ ማለት እዩ። ካፕል እምበር እንታይ ደኣ? ብኸመይ? I don't know፣ እንታይ ከምዚ ኩሉ ምሳኻ ደሕልፎ ትደሊ፣ ምሳኻ ድሓርቕ፣ ምሳኻ ድሕጎስ። ዓርክኻ? እሱ እዩ ነቲ ናታ ክምደኣላ እምበር፣ እሱ እዩ። ኩሉ ግዜ ምሳኻ ትደልዮ ሰብ ጥራይ ዘይኮነስ፣ ኣብ ኩሉ ትገብሮ ውሳኔታት ምሳኻ እዩ። ሓንቲ ርእሲ ዝነበረት ክልተ ኮይነን ኣለዋ ማለት እዩ። እተን ክልተ ግን ከም ሓንቲ ሰርሓ። ካልኣይ ከዓ ከምዚ ምሽ እቲ ዝኾነ ሽግርስ ኣብ ክልተ ማቐል፣ ሓጎስ ከዓኒ ከምዚ ዳብል ክኸውን። ልክዕ። ማራ ገለ ዓይነት መግለጺ። ሲንግል ምዃን ደኣ እሞ ጥዑም ኣይኮነን። ግን ኣነ እቲ ናይ ሲንግል ነገር ሲ ብዙሕ ዓመታት ሓሊፈ እየ እንዴ። ሓደ ወዲ ሰብ ከዓ ነፃ ኮይኑ ንበይኑ ጥራይ ክነብር፣ እቲ ናይ ወዲ ሰብ ተግባራት እውን ኣይማልእን እዩ ማለት እዩ። እቲ ዕብየት የለን፣ ኣብ ልዕሊኡ ከዓ እቲ ወዲ ሰብ ክረኽቦ ዝኽእል ጸጋ ከዓ ኣይረክብን እዩ። ሕጂ ብኸምዚ ዝበለጸ እዩ። ኣነ እኳ ብወገነይ ካፕል ሓይሽ እዩ ዝብል። ኣነ እውን ብወገነይ ዋ ሰብኣይሲ ካብ ሰበይትስ ክፍለ የብሉን። ልክዕ። ካፕል እምበር ኬፍ ኣለዋ። እዋ፣ እንታይ ደኣ ምኾንክን እንታይ ወሪድክን? ኣጋጣሚ ንዓና ዝመስሉ ይረኸብና። እዛ መዓልቲ እዚኣ ዘይትምልከቶም ሰባት ንልዕሊ 30 ዓመትን ልዕሊን ካብ ኣዲኦምን እንጀራ ኣዲኦምን ምፍላይ ዝኣበዩ ሰባት ኣለዉ። ንሓዳር ብምሒር ካብ ቁሪ ምፍራሕሲ፣ ሻምናይ መደበር ዝብሉ ኣለዉ። ነዞም ሰባት እንታይ መልእኽቲ ተመሓላልፍሎም በዚ ኣጋጣሚ? እዚኦም እንታይ ኣለና ኣለና እንዳበሉ ዝጸንሑ። ሕጂ እታ ወዲ ካብ 38 ተሓሊፉ ኣኺልዎ ሽግር እያ። ናይ ኣዲኡ ኮይኑ እዩ ዝነብር። እኳ ንዓና ምሰሉ ምበልኮ። ካብዚኣ ጥዕም ነገር የለን። ናብዛ ክለብና ክነእትዎምሲ፣ ማዕጾ ሰምዖም ኣለኹም። በቲ ዘለዎ ዓግቡ የብሎም። ካብኡ ዝበለጸ፣ ካብኡ ልክዕ እዩ። ፍቕሪ ኣደ ይምኖን እዩ። ፍቕሪ ናይ ጓልካ ይምኖን እዩ። በዚ ኣጋጣሚ ነዞም ሰባት እዚኦም እንታይ መልእኽቲ ተመሓላልፉ? ንስኻ ተኾንካ ማለት እዩ። ንስኻ ደኣ? ከምዚ ከማይ። ኣሎ፣ ከምዚ ከማይ ዛሬ። ሓደ መንእሰይ ወዲ ተባዕታይ እውን ኣብ ብሂል ዝበሃል፣ ከም ኣዘራርባታት ኣብቲ ሕብረተሰብ ዝጥቀስ እውን ካብ 40 እንድሕር ሓሊፉ ንሓዳር ናብራ ይፈርሖ እዩ። ከምዚ ቁሪ ሳሒታ እዩ ዝሪኦ። ሓዳር ናብራ ብንእስነትካ ክትገብሮ ውፅኢታዊ እዩ። እቲ ዕብየቱ እውን ይረኣየካ እዩ። እቲ ልዕሊ 40 ኮይንካ ትኣትዎ ሓዳር ናብራ እውን ሕማቕ እውን ኣይኮነን። ግን እቲ ናይ መኣዲ ኣዴኻ ወይ መሶብ ኣዴኻ ዝበሃል ዘረባ ከኣ ኣይወጻልካን። ስቕ ኢልካ ኣብኡ ዕንኪልል ትብል ትነብር። ስለዚ ክሳብ 30 ዘይምጽናሕ ማለት እዩ። ትመሃረላ ኣለና። ግዜ ትቕተል ንስኻ እውን። ውጻእ ካብቲ ዘለኻዮ። ውጻእ፣ እወ፣ ምጓሓፎም እዩ። እዋ። ድርባዮም ጥራይ። በይንኻሲ ነዊሕ ምንባር ጽቡቕ ኣይኮነን። ኣይኮነን። እታ ትመስሎም፣ ናይ ልቦም፣ እታ ዝደልይዋ ረኺቦም ሓዳር ክገብሩ፣ ብፍቕሪ ክነብሩ ጽቡቕ እዩ። ሕጂ ሕቶታት ኣለዋኒ። ክልቴኹም ነንሕድሕድኩም ትፋለጡ ዲኹም ወላስ እንታይ? ሕጂ በቃ በብሓደ ክሓተኩም እየ። ሓንሳብ ክትፍለየላ ኢኻ። ራይ ኣሩ ናይ ኣካል ይሓተኪ። ዝፈትዎ ዓይነት ሕብሪ? ብሉ ብላክ። ብሉ ብላክ። ዝፈትዎ ዓይነት ምግቢ ኸ? መግቢ ኩሉ እዩ ዝፈቱ። ብፍሉይ ሓንቲ። ሓንቲ ፍልይቲ። የብሉን። ናይ ብሓቂ ኩሉ እዩ ዝፈቱ። ከምዚ። እዋ፣ ከይመርጽ ግን ምስ ሓተትኩ ኣነ። ኣይመርጽን፣ ኩሉ እዩ ዝፈቱ እንዴ። ሓራይ፣ ኩሉ ኢልና ንሓልፋ ኢና። ቁጽሪ ጫማ ክንደይ? 41፣ 42። 41፣ 42። ቤላ፣ ካብ ኤርትራ ወጻኢ ትፈትውያ ሃገር? ፈረንሳ። ፈረንሳ። ፊልም ምርኣይ ዶ ወላ ሙዚቃ ምስማዕ፣ ኣውድዮ ማለት እዩ፣ ወይ ድማ ምንባብ? ኣየናይ ትቐድማ ካብዘን? ፊልም ምርኣይ። ፊልም ምርኣይ። ህያብ ዶ ወላ ምቁር ቃላት ፍቕሪ ወይስ ግዜ ምሃብ? ካብዘን ሰለስተ ኸ ኣየነይቲ ዝያዳ ደስ ትብለኪ? ግዜ ምሃብ። ግዜ ምሃብ። እምልሰኒ እዚአን ኣካል? እምልሰኒ። እተን ናትኪ መሊስክየን ዶ ትብሊ? መሊሰየን እየ። ትፈትዎ ዓይነት ሕብሪ? ጻዕዳ። ኣግዲዕካያ። ኣይኮነን። ከማኻ ኔርካ ኣይኮነን። ጀርዳ። ለዊጣ ማለት እዩ፣ ምስ ግዜ ለዊጠ ኣለኹ። እዋ። ደሓን ጻዕዳ ሕጂ መለሰቶ ኣላ። ትፈትዎ ዓይነት ምግቢ ኸ? ኣብ ዝኾነ ዓይነት ምግቢ? ንስኻ ትፈትዎ ዓይነት ምግቢ? ስጋ ኣሎ፣ ኢን ጀነራል። ኢን ጀነራል ስጋ ኣሎ። እዋ። ላዛኛን ፒዛን እየ ዝፈቱ። በቃ ዳርጋ ኩሉ ኮይና፣ ኩሉ ኮይና። ኩሉ። ኩሉ እዩ ዝፈትዎ ኢላትካ እሞ። ኩሉ እዩ ዝፈትዎ፣ ሓቂ። በቃ ከም ዝመለሰት ኣልሓልፋ ይመስል። ቁጽሪ ጫማኻ ክንደይ? 41። ዳውን። ሓራይ። ናታ ሓንቲ ጸኒተ ንብል ሰሚዐ እየ። ንዓኻ ትፈልጣ ድዩ ትፈልጣንካ? ኦኬ። ካብ ኤርትራ ወጻኢ ትፈትዋ? ፓሪስ። ፍራንስ። ያ። ፊልም ምርኣይ ዶ ወላ ሙዚቃ ምስማዕ ኣውዲዮ ማለት እዩ? ወይ ድማ ምንባብ ካብዚአን ኣየነይቲ ትቐድም? እሳ ማለት ዶ? እወ፣ እሳ። ሰለስቲኡ ማዕረ እንድያ። ቀንዲ። ግን ቀንዲ። ሓንቲ መሪጻ ኣላ እሳ። ሙዚቃ ምስማዕ። ፊልም ምርኣይ ኢላ። ፊልም ኢላ። ደሓን ንሱ። ሳልሰይቲ፣ ህያብ ዶ ወላ ምቁር ቃላት ፍቕሪ ወይስ ግዜ ምሃብ ዝያዳ ኣየነይ ደስ ይብለካ? በብደረጅኡ ተትብለኒ ምሓሸኒ ዶ? ያ። በብደረጅኡ ተትብለኒ ምሓሸኒ። ቀዳመይቲ። እምቧ። ካብ ሰለስተ። ህያብ ዶ ወላ ምቁር ቃላት ፍቕሪ ወይስ ግዜ ምሃብ? ግዜ ምሃብ። ግዜ ምሃብ። መሊሳ። ንሳ ከመይ እዩ ዚንከ ትፈልጠካ ዶ? ኦ፣ ትፈልጠኒ። እታ ሕብሪ ግን ከምኡ። ንሳ እንታይ እያ? መጀመርታ ከምኡ ኢለ እያ ነይረ ክኾነ። መጀመርታ። ከማይ ኢሉ ነይሩ። ሕጂ ከማይ ኢለ ኣለኹ። ሕጂ ግን ናብ ጻዕዳ ጸሪሕ። ፍቕሪ ጻዕዳ እዩ እንድያ ትብለኒ። ከምኡ ኮይኑ ይመስለኒ። ብዛዕባ ኣቢ ሓተኪ። ኦኬ። ዝፈትዎ ዓይነት ሕብሪ? ብሉ ብላክ። ብሉ ብላክ። ዝፈትዎ ዓይነት መግቢ ኸ? መብዛሕትኡ ግዜ ፓስታ፣ ላዛኛ እዩ ዝፈቱ። ፓስታ፣ ላዛኛ። ቁጽሪ ጫምኡ ኸ? 42 እንድሕር ዓቢ ኮይኑ ሞዴሉ፣ ተዘይኮይኑ ክሳብ 44 ይበጽሕ። ካብ ኤርትራ ወጻኢ ትፈትውዮ ሃገር ናትኪ ማለት እዩ? ፈረንሳ። ፈረንሳ። ፊልም ምርኣይ ዶ ወላ ሙዚቃ ምስማዕ ወይ ድማ ምንባብ ኣየናይ ዝያዳ ደስ ዝብለኪ? ፊልም ምርኣይ ቀዳማይ፣ ከም ካልኣይ ግን ምንባብ እፈቱ። ኦኬ፣ በቃ ሓንቲ ቀዳመይቲ እንድያ ፊልም ምርኣይ ክንወስዳ ኢና። ኣብ እንታይ ይምልሳ ክንሰምዖ ኢና ማለት እዩ። ህያብ ዶ ወላስ ምቁር ቃላት ፍቕሪ ወይ ድማ ግዜ ምሃብ ኣየናይ ብዝያዳ ደስ ይብለኪ? ግዜ ምሃብ ዝያዳ። ግዜ ምሃብ ቤላ። ኣቢ ይምልሰን ይምልሰን ከኣ ክሓታ ጸኒሐ እንዴ? ብዛዕባኻ ትምልስ ዘይትምልስን ባዕልኻ ትፈርድ ኢኻ ማለት እዩ ብመልስኻ። እናታ ኸኣ ክሓተካ እየ ንዓኻ ማለት እዩ። ንስኻ ትፈትዎ ዓይነት ሕብሪ? ጸሊም። ጸሊም፣ ብሉ ብላክ ኢላ ኣግዲዕካያ። ደሓን የጋጥም እዩ። ትፈትዎ ዓይነት መግቢ ኸ? መግቢ ፋታ። ፋታ፣ ዋይ። ኣጸቢቓትልካ ፓስታ ላዛኛ ኢላ ነይራ። ገኒንዋ እዩ። ኣብያ፣ ቁጽሪ ጫማኻ ክንደይ? 43። 43፣ ንሱ እዩ ደሓን ሞዴል ላ፣ 44። ኣብ ቁጽሪ ጫማ ረኺባትካ ኣላ ቢላ ቢላ ማለት እዩ። ናታ ኸኣ ንስኻ ትፈልጣ ዶ ኣይትፈልጣን ክሓተካ እየ። ካብ ኤርትራ ወጻኢ ትፈትዎ ሃገር? ኣሜሪካ፣ ካናዳ። ፍራንስ እያ ነይራ። ተጋጊኻ። ፊልም ምርኣይ ዶ ወላ ሙዚቃ ምስማዕ ኣውድዮ ወይ ድማ ምንባብ? ካብዘን ሰለስተ ኣየነይቲ ቀዳመይቲ ደስ ትብላ? ሙዚቃ። ፊልም እያ ነይራ። ምርኣይ ቀዳመይቲ እያ። ህያብ ዶ ወላስ ምቁር ቃላት ፍቕሪ ዶ ወይስ ግዜ ምሃብ? ካብዘን ሰለስተ ኣየነይቲ ንዓኻ ዝያዳ ደስ ዝብላ? ምቁር ቃላት ትብል ኣነ። ምቁር ቃላት ግዜ ምሃብ እያ ኢላትኒ ነይራ ሓቀይ። ኣይረኸብካዮን ኣለኻ። ናይ ፍጹም ማለት መጀመርያ ዝፈትዎ ዓይነት ሕብሪ። ሕብሪ? ዝፈትዎ ዓይነት ሕብሪ ፍጹም እንታይ እዩ? ከምዚ ደም በጊዕ፣ ከምዚ ብራውን ዲና ንብሎ? ብራውን ዓይነት ማለት እዩ። ኣብታት ተመሊሱ በሊጥካ ኣለኻ ማለት እዩ። ኣራይ፣ ዝፈትዎ ዓይነት መግቢ? ፓስታ። ፓስታ። ቁጽሪ ጫምኡ ክንደይ? ቁጽሪ ጫምኡ፣ እዋይ፣ ክንደይ ደኣ ወደይ? ገምት፣ ዓቢ ድዩ? 40 ገብር፣ 41 ደሓን ንበሎ። 40፣ 41 ደሓን፣ ኣብ ገምጋም ሒዝና ኣለና። ኣራይ፣ እዚአን እተን ናቱ እየን፣ መሊስክየን ኣይመለስክየን ካብኡ ክንሰምዐን ኢና። ናትኪ ካብ ኤርትራ ወጻኢ ትፈትውያ ሃገር? ፍራንስ። ፍራንስ። ፊልም ምርኣይ ዶ ወላ ሙዚቃ ምስማዕ ኣውድዮ ማለት እዩ? ወይ እውን ምንባብ፣ ካብዘን ሰለስቲኤን ኣየን ትፈትዊ፣ ኣየን ተቐድሚ? ካብ ሰለስቲኡ እኮ ምንባብ እየ ዘቐድም። ምኽንያቱ ተማሂረ ዝወዳእኩ ሰብ እየ። ትምህርቲ ስለ ዝወዳእኩ ቢዝነስ ማኔጅመንት። ህያብ ምሃብ ዶ ወላ ምቁር ቃላት ፍቕሪ ወይ እውን ግዜ ምሃብ? ካብዘን ሰለስቲኤን ኣየናይ ንዓኺ ደስ ትብለኪ ቀንዲ? ህያብ ምሃብ ዶ ወላ ምቁር? ህያብ ዶ ወላ ግዜ ምሃብ ወይ እውን ምቁር ቃላት ፍቕሪ? ካብዘን ሰለስተ ንዓኺ ደስ ዝብለኪ? ሕጂ እታ ግዜ ምሃብ እስከ ኣብርሃለይ። ግዜ ምሃብ ንዓኻ ኣብ ፍቕሪ ግዜ ክህበኪ ከሎ ማለት እዩ። ብዙሕ ግዜ ምሳኺ ከሕልፍ ዶ ትደሊ? ንሳ መርጽ ኣነ። ንሳ ምስ ግዜ ምሃብ። ኦኬ፣ የላ። ምልሰን ዶ ኾን? እዋይ። ናትኪ? ወሪድዎ፣ እንታይ? ንዓንካ እውን ሰማዒ። ኣብ ናትካ ባትርያ ትፈትዎ ዓይነት ሕብሪ? ኣነ ደም በጊዕ እፈቱ። ደም በጊዕ፣ ልክዕ። ትፈትዎ ዓይነት መግቢ ኸ? ፓስታ። ጽቡቕ ገይረ እያ ትፈልጠኪ። ቁጽሪ ጫማኻ፣ እዚኣ ታባትናታ ጀራስከ ንሰምዓ። እ? ቁጽሪ ጫማኻ። ቁጽሪ ጫማ? ወላስ ኣይፈልጥን። 42። 41 ሸተት ኢላ። እያ ነይረ። ካብ ኤርትራ ወጻኢ ትፈትዎ ሃገር? ሰላም። እዋ። ካናዳ። ፊልም ምርኣይ ዶ ወላ ሙዚቃ ምስማዕ ወይ ድማ ምንባብ? ካብዘን ሰለስተ ኣየናይ ትቐድም? ኣጆኻ፣ እዚ ኩሉ? ምንባብ። ምንባብ። ሳልሰይቲ ህያብ ዶ ወላስ ምቁር ቃላት ፍቕሪ ወይ ድማ ግዜ ምሃብ? ካብዘን ሰለስተ ኣየነይቲ ደስ ትብለካ? ምቁር ቃላት ፍቕሪ። ቃላት ፍቕሪ። ኣንኮር ግዜ ምሃብ ኢላትኒ ንሳ። መሲሩ ኢላ። ሕራይ ብዛዕባ በዓል ቤትኪ ክሓተኪ፣ ዝፈትዎ ዓይነት ሕብሪ እንታይ ይኸውን? ጸሊም። ጸሊም። ሕራይ፣ ዝፈትዎ ዓይነት መግቢ ኸ? ቅጫ ፍትፍት። ቅጫ ፍትፍት ቤላ። ቁጽሪ ጫምኡ ክንደይ? 39። 39 ቤላ። ካብ ኤርትራ ወጻኢ ትፈትውዮ ሃገር? ኡጋንዳ ካብ ኣፍሪቃ። ካብ ኤውሮጳ ከዓኒ ዓዲ እንግሊዝ ዝፈቱ። እንግሊዝ ቤላ። ፊልም ምርኣይ ዶ ወላ ሙዚቃ ምስማዕ ዶ ወይ ድማ ምንባብ ኣየን ተቐድሚ? ፊልም ኢንግሊሽ እየ ዝፈቱ ዝበዝሕ። ካብ ሰለስቲኡ ኣየን ትመርጺ? ፊልም ዶ ሙዚቃ ዶ ወላስ ምንባብ? ሙዚቃ እውን እፈቱ እየ። ቀዳመይቲ ትሰርዕያ? ሙዚቃ። ሙዚቃ። ሕራይ። ህያብ ዶ ወላስ ምቁር ቃላት ፍቕሪ ዶ ወይ ድማ ግዜ ምሃብ ኣየናይ ናይ ሰብኣይኪ ደስ ዝብለኪ? ምቁር ፍቕሪ ምሃብ። መሊሳታ ድየ መለሰታን ክንፈልጣ ኢና። ትፈትዎ ዓይነት ሕብሪ? ንስኻ ማለት እዩ። ኣነ? እዋ። ኣነ ቀይሕ። ቀይሕ፣ ጸሊም ኢላ ተጋግያ ማለት እዩ። ኣነ ጸሊም ስለ ዝኾንኩ። ትፈትዎ ዓይነት ምግቢ ኸ? መግቢ ኣነ ትፈትዋ? ፍትፍት። ፍትፍት፣ እሳ ፈሊጣታ። ኣጽኒዓትካ። ቁጽሪ ጫማኻ ክንደይ? ናተይ? 39 40። 39፣ ንሳ እውን መሊሳታ ልክዕ። ሕጂ ድማ ንዓ ሓቲተያ ጸኒሐ፣ ንስኻ ናታ ኸኣ ትምልሶ ዶ ኣይትምልሶን? ካብ ኤርትራ ወጻኢ ትፈትዎ ሃገር? እሳ። እሳ ደኣ ዱባይ እያ ትብል። ዱባይ እያ ትብል። ኣይመለስካያን። ካብ ፊልም ምርኣይ፣ ሙዚቃ ምስማዕ፣ ምንባብ ኣየናይ ቀዳመይቲ ትቐድም? እሳ ደኣ ሙዚቃ እያ ትፈቱ። ሙዚቃ መሊስካያ። ህያብ ምሃብ ዶ ወላ ምቁር ቃላት ፍቕሪ ዶ ወይስ ግዜ ምሃብ ኣየናይ ትመርጽ ዝያዳ? ግዜ ምሃብ። ናይ ሲስተር ክሓተኪ ማለት ሕጂ ትፈትዎ ዓይነት ሕብሪ? ብላክ። ብላክ። ትፈትዎ ዓይነት መግቢ ኸ? ባኒ ሻህን። ሻህን መግቢ ተሓሲቡ። ቤላ፣ ቁጽሪ ጫማኣ ክንደይ? 37። 37። ሕራይ፣ ናትካ ክሓተኪ። እሺ። ካብ ኤርትራ ወጻኢ ትፈትውያ ሃገር? ዱባይ። ዱባይ። ሕራይ፣ ፊልም ምርኣይ ዶ፣ ሙዚቃ ምስማዕ ዶ፣ ወላስ ምንባብ? ኣየናይ ቀንዲ ደስ ዝብለኪ? ሙዚቃ ምስማዕ። ሙዚቃ። ህያብ ዶ ወላስ ምቁር ቃላት ፍቕሪ ወይ ድማ ግዜ ምሃብ? ኣየናይ ደስ ዝብለኪ? ግዜ ምሃብ። ግዜ ምሃብ። ቤላ፣ ሕጂ እዛ ናትኪ ትምልሳ ደይትምልሳን ከዓ ከማን ንሰምዓ ኢና። ንስኺ ትፈልጥያ ደይትፈልጥያን ከዓ ክንፈርደኪ ኢና፣ ካብ መልሲ ካባኽን ሰሚዕና ማለት እዩ። ንስኺ ትፈትውዮ ዓይነት ሕብሪ? ብላክ። መሊሳታ ኣላ ማለት እዩ። ትፈትውዮ ዓይነት መግቢ ኸ? ስጋ። ፋኒ ሻኒ ላግዓትኪ። ቁጽሪ ጫማ ክንደይ? 37። ፈልጥያ፣ ክልተ መሊስኪ ኣለኺ ማለት እዩ። ናታ ኸዓ ሓተኪ ሕጂ። ካብ ኤርትራ ወጻኢ ትፈትዋ ሃገር? ደሎ ይመስለኒ። ኣላ ሓንቲ መሪጻ ኣላ። ፈትኒ። ኣሜሪካ ዶ? ዱባይ እያ ነይራ። ፊልም ምርኣይ ዶ? ሙዚቃ ምስማዕ ወይስ ምንባብ? ኣየነይቲ ቀዳሚ ደስ? ህያብ ዶ? ምቁር ቃላት ፍቕሪ ወይስ ግዜ ምሃብ? ኣየናይ ዝያዳ ደስ ዝብላ? ጊፍት መስለኒ። ግዜ ምሃብ እያ ነይራ። ሃና፣ ትፈትዎ ዓይነት ሕብሪ እንታይ እዩ? ከምዚ ባምቡላ ቀይሕ ገለ። ባምቡላ ቀይሕ ትፈቱ። ዝብላዕ መግቢ ከ እንታይ እያ ትፈቱ? ከምዚ ፓስተ እያ ትፈቱ። ፓስተ እያ ትፈቱ። ምጆ ፓስተ ክትገዝኣላ ኩሉ ሻዕ። ቁጽሪ ጫማ ክንደይ? ቁጽሪ ጫማ ኸዓ ቁጽሪ 8 እያ። ቁጽሪ 8 እያ። እሞ በዚ ኣጋጣሚ እንታይ ክትብላ ትደሊ? ኣነ ርእሲ በዓል ክብላ ደሊ። መዓልቲ ፍቑራት ክብላ ደሊ። ባባ ግሪጎሪ ከዓ ንሓሞይ። ሓሙኻ ማለት እዩ። እወ። እወ። ሓማተይ፣ ዞማይ፣ እወ፣ ንኩሎም። ሩታ ክምስግኖ ይፈቱ። እወ። ኣቦን ኣዴን ከዓ ክምስግኖ ደሊ። እወ። የይ ሓወይ ኣብ ማተመንያ ዘሎ እወ። ክምስግኖ ይፈቱ። ፍቑራት ዘይኮኑ ሲንግል ምሽ ኣለዉ፣ ንዖም ከ እንታይ ክትብሎም ትደሊ? ንዖም ክምስግኖ ይፈቱ። በዚ ኣጋጣሚ ከየመስገንኩም ክሓልፍ ኣይደልን። ብምኽንያት ቫላንታይን ሓንቲ ንእሽተይ ጊፍት ኣላ እዚኣ። ክንዲ ብዙሕ ረኣይዎ። ሃየ ፍቑራት ከመይ ረኸብኩሞ? ይፋለጡ ዶ? መቸም ኣታ ሲንግል ዘለኻ፣ ሲንግል ዘለኻ ንዓኸ እየ። ሕሰበላ፣ ሕሰበላ፣ ሕሰበላ። እዛ ኩላ ጉዳይ ትሪኣ ኣለኻ፣ ኣብ ርእስኻ እያ ትጥምጠም ዘላ። እሞ ነዛ መደበይ ትፈትኹማ፣ ኮመንት፣ ላይክ፣ ሼር፣ ሳብስክራይብ ብምግባር ቤተሰብ ናይዛ ቻነል ኩኑ። ግን ሼር፣ ላይክ፣ ሳብስክራይብ ክትብል ከለኻ ከይደፋፋእ። ቅድም ካፕልስ። ሲንግል ጽናሕ። ሲንግል ጽናሕ ኣታ ወዲ። በቃ ሕጂ እቶ፣ ሕጂ እቶ። እንዲያሞ ጠውቃ፣ ጠውቃ። ኣብ ቀጻሊ ብፍሉይ ትሕዝቶ ክሳብ ንራኸብ ሰሰናዩ።